ዝነበር ኩሉ ናይ ዕድመ ዘመን ናይ ከንቱ ዘይረብሒ ነይሩ። ፀገምን ምንግልታዕን ጥሜትን ፃምን ኩሎም ርአዮም እየ። ኩሎም እናተፈራረቑ ህይወተይ ኣፀምሊቶም ለዮም። ምናልባት እውን ገና ናብዚ ምድሪ እንትመፅእ ዝበኸኽዎ ናይ ቀፃሊ ዕድመ ዘመነይ ዘመላኽት ነይሩ። እወን እዛ ምድሪ ንዓይ ብፍፁም ኣይተመቸወትንን። መንገድታተይ ኩሎም እፅዋት እዮም ነይሮም። እንቅፋት ብጣዕሚ እዩ ዝብርትዓኒ። መንፈሰይ የላሕልሖ ነበረ። ንዓርሰይ ንምሕጓስ ናይ ሓጎስ ጫፍ ንምርኣይ ብዙሕ ሰዓርኩ ደኸምኩ። ግን ከዓ ኩሉ ነገር ዋጋ ዘይብሉ ከንቱ ምዃኑ ኣብ ዝነበርኩሉ ሓፂር ዕድመ ተረዳእኹ። ስለዚ እውን ኣብ ዝተፈላለዩ ግዝያት ብጣዕሚ ምሪረ ንምንታይ ኣብዚ ምድሪ ፅልእ ኣብ ዝነገሰላን ዕሾት ዕንቅፋት ኣብ ዝበዝሖ ዓለም ተፈጠርኩ እናበልኩ የማረር። ካብ ምምራር ሓሊፈ ነዛ ከይደለኹ ዝነብረላ ዓለም ብስቕታ ክነሳናበታ ብዙሕ ሞከርኩ። ግን ከዓ ሕልፈት ንምርካብ እውን ትዕድልቲ ይሓትት እዩ። ናይ ምንባር ሕልመይ ይሰምርን ትብለኒ ነዛ ከንቱ ዓለም ንምስንባት ዝገበርክዎ መከራ ከይተሳኽዐ ተሪፉ ሎሚ እውን ብሂወት ኣለኹ። ነዚ ኩሉ ምምራረይ ምኽንያትኪ እንታይ እዩ ትብልኒ ትኾኑ? ነዚ ኩሉ ምምራረይ ኣብ ህፃንነተይ ናይ ወለዲ ፍቕሪ ተሓዲገ ናይ ወለዲ ጨና እናናፈቕክዎ እንታይ ይፈልጥ ፅባሕ እውን ሓድሽ መዓልቲ እዩ ብምባል ፀሚቱ እንትወግሕ ብተስፋ እንተተፀበቕ ዋላ ምንም ዝፍጠር ሓድሽ ነገር ብዘይምህላው መከርኡ ተደራሪቡኒ ስነይ ምስሓቕ እናሃለፈ ኣብ ሓዘን ተፀሚደ ብምንባር እዩ። ንዓኹም እውን ብደንቢ ንኽርዳእኩም ፀገመይ ምልስ ኢለ ክዕልለኩም። ተወሊደ ዝዓበኹሉ ኣብዛ ናይ ሃገርና ዋና ከተማ ዝኾነት ኣብ ኣዲስ ኣበባ እዩ። ኣቦይ ገናሕ መኪና እንትኾን ኣደይ ከዓ ኣብ ገዛ እያ ትውዕል ነይራ። ንቤተሰብና ክልተ ማናቱ ቆልዑ እንትንኮን እቲ ናይ መጨረሻ ቆልዓ ከዓ ወዲ እዩ። ኣቦይ ካብ ናይ ገናሕ መኪና ስራሕ ወፃኢ ናይ ቀበሌና መማሓደሪ ኮይኑ ይሰርሕ ነበር። ከምዚ ኢሉ እናሃለወ ግን ኣቦይን ኣደይን ኣብ ገዛ ሰላም ፈጢሮም ኣይፈልጡን። እቲ ወዲ ቆልዓ ገና ንእሽተይ ብምዃኑ ሕማቕን ፅቡቕን ክፈልጥ እንተዘይከኣለ ዋላ ኣነን ማንታ ሓፍተይን ግን ኩሉ ነገር ንፈልጥ ኢና ነርና። ገና ናይ ክልቲኦም ምጭኽጫኽ ካብ ዝሓሊፉ በትሪ እንትጅምሩ ንሕና ብስቕታ እናብንኣትዎ ንስእን። ናይ ዕለት ናይ ገዛና ፀገም ኣብ ናይ ንእስነት ኣእምሮና ሕማቕ ነገር ቀሪፆልና ሓለፈ። ጎረባብትና ደቆም ዝህብዎም ፍቕሪ ከቕንአና ይጅመር። እንታይ ነይሩ ወለድና ከምቶም ጎረባብትና ንደቆም ኩሉ ሰላም እንተዝፈጥሩ ክሳብ መሓዚ ኸ ሰላም ጠፊኡ ክጭኽጭኽ ኣብ ዝበዝሖ ገዛ ክንነብር ንኽእል? መጨረሻና እንታይ ይኾን እናበልና ብናይ ንእስነት ዕድመና ርእስና ሓስብ። ኣደይ ናይ ኣቦይ ጭኽጭኽን በትርን ምስ በርትዓ ነቲ ንእሽተይ ቆልዓ ከይሓዘነት ከም ዝምለስ ቆልዓ መጻኹ ኢላ ንኹላትና ስዒማ ካብ ገዛ ወፀት። ናይ ወላድ ነገር ኮይንዋ ዝወለደ ኸርሳ ምጭካን ኣብይዋ ይመስለኒ ናብቲ በሪ ገጽ ስድር ምሳበለት ገጻ ዚራ ክትርኤና ትጅምር። ንብዓት ካብ ዓይና ማንታ ማንታ ኮይኖም ክወርዱ ርኤ ብሰላም ገጸና ስዒማ ዝወፀት ኣዴና እንታይ ረኺብዋ ይኾን እናበልኩ ናብ ኣገጽ እንትስደር እታ ማንታ ሓፍተይን እቲ ንእሽተይ ሓወይን ደድሕረይ ሰዓቡ። እቲ ንእሽተይ ቆልዓ ናይ ኣደይ ንብዓትን ናትና ሙግያየ ነጨኒቕዎ ክበኪ ጀመረ። ምንም ቃል ከይተዛረበት ኣብ ገጻ ዝነበረ ንብዓት እናፀረገት ምልስ በለት እሞ ናብቲ ንእሽተይ ቆልዓ ኸይዳ ኣቀባጥረትሉ። ኣቦኹም ሕዚ ክመፅእ እሺ ገዛ ሓልው እቲ ቆልዓ ከይበክሖፎ ኢላትና ነፀላ ገይራ መንገዳ ጀመረት። ሕዚ ግን ከምቲ ናይ መጀመርያ ገጻ መሊሳ ርኣየትና ርእሳ ደፊኣ ቅልጥፍ እናበለት ናብቲ በሪ ምስዳር ጀመረት። ኣነን ሓፍተይን ካብ ገዛ ወፂና ኣዴና ካብ ዓይንና ክሳብ ትስወር ጠጠው ኢልና ረኣና እያ። ንሳ ግን ደጊማ ርእሳ ዚራ ይረኣየትና ካብ ዓይንና ርሒቓ ተዓዚራ ኸደት። ኣዴና ከይተመለሰት ብጣዕሚ ዘንግዐት። ሕዚ ክትምለስ እያ እናበልና እንተፀበና ሕዚ መፀት እናበልና በሪ እናረኣና እንትተፀበና ግን ንሳ ግን ክትመፀይ ከኣለትን ብጣዕሚ ተጨነቕና። ኣብ ልዕልዩ እቲ ንእሽተይ ቆልዓ እናበኸየ ኣበየና። እንታይ ንግበሮ? ነቲ ቆልዓ ሓቕፍና በሪ እንትንርኢ ኣቦና ካብ ስርሑ ተመሊሱ መፀ። እቲ ገዛ ከም ቀደሙ ምዉቕ ኣይበለን። ኣደይ ፀገሞም ከም ዘሎ ኮይኑ ኩሉ ግዜ ክመፅእ እንከሎ ግን ቡና ፈላሊሓ ኣብ ምዉቑ ቀቢላ እያ ትፅበዮ ነይራ። ኣትዩ እውን ኣዴና ናበይ ከም ዝኸደት ሓተተና። ምንም መልሲ ኣይነበረናን። መጻኹ ኢላ ምውፃእ እምበር ናበይ ከም ዝኸደት እንፈልጦ ነገር ኣይነበረናን። እቲ መዓልቲ እናመሸየ እንትኸድ ኣዴና ግን ከይመፀት ተረፈት። ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ሓለፈ። ግን ከዓ ንዓዓ ዝበልዐ ዝብኢ ምንቋይ ኣበየ። ኣቦና እውን ኣብ ሕደድ ናይ ቤተሰብ ገዛ እንተደልያ ዋላ ክረኽባ ኣይከኣለን። ንሳ ግን ናይ ኣቦና በትርን ጭኽጭኽን ኣምሪርዋ ስለ ዝኸደት ምስ በፀት ከይተመለሰት ጠፍአት።
ኣቦና እውን ሽፈር ስለ ዝነበረ ናብ ርሑቕ ዓዲ ብስራሕ ንኽኸድ ተኣዚዙ ገዲፉና ኸደ። ንሕና እውን ማንም ሰብ ይነበረናን ናይ ቀረባ ዘመድ ይነበረናን እሞ ንጎረባብትና ብሓደጋ መልክዕ ገዲፉ ዘድሊ ኩሉ ገዲፉልና ኸይዱ ስለ ዝነበረ ክሳብ ዝተወሰነ ግዜ ተንከባኺቦም ሓዙና። ኣብ መጨረሻ ግን ከመዴና ናቱ ምምላስ እውን ከም ሕልሚ ኾነ። ኣዋርሕ ሓሊፉ ግን ከዓ ብዛዕባኡ ምንም ነገር ክንሰማዕ ኣይከኣልናን። ናይ መብራህቲ ክፍሊት ዝኸፍለልና ብምስኣና ኤሌክትሪክ ተቆሪፅና ነበር። ጸልማት እውን ከኣውሓጠና። ብኡ ልክዕ ህይወትና እውን እናጸልመተት ከደት። ጎረባብትና እውን ምንም ዋላ ናይ ኣቦና ሓደራ ሒዝዎም እንተጠየቑና ናብሮኦም ካብ ኢድና ኣብ ምዃኑ ምንም ክገብሩልና ኣይከኣሉ። ኣዴና ብሃንደበት ካብ ገዛ ጠፍያ ኣቦና ድማ ብስራሕ ምኽንዩ ካባና ርሒቑ ንሕና ሰለስተ ቆልዑ እሞ ከዓኒ ንኡሳት ቤንና ኣብ ሓደ ጸላም ገዛ ተዋሒጥና ኣብ ጸገምን ኣብ መከራን ተሓልና። ማንም ኣለኹ ዝብል ደጋፊ ቤተሰብ ዘመድ ኣይነበረናን። እቶም ብሓደራ ዝተገደፉ ጎረባብትና እውን እንተኾኑ ከምቲ ዝበልክዎ ንባዕሎም እውን ኣብ ጸገም ስለ ዝኾኑ ንዓና ክጥውርን ከም ደቆም ኩርኢናን ኣይከኣሉ። ምኽንያቱ ድማ ንሶም እውን ልክዕ ኸማና ካልኦት ደቂ ስለ ዝነበሮም ጥሜትን ጻምእን ካብ ንኽእሎ ንላዕሊ ኸበደና። ናይ ኣቦና ድምፂ እውን ብኡ ገይሩ ህልም ኢሉ ጠፍአ። ኣብ መጨረሻ ድሕሪ ብዙሕ ግዜ እውን ኣቦና ኣብ ስራሕ እናሃለወ ዘጋጠሞ ሓደጋ ህይወቱ ከም ዝሓለፈ ሰማዕና። ጎረባብትና እውን ወለዲ ኣልዋ ምዃንና ኣመስኪሮም ናይ ህፃናት መዕበይ ትካል ሃቡና። እቲ ድርጅት እውን ሰለስተ ምዃንና ተረድዩ መንበሪ ገዛ ዋላ ናይ ቀበሌ ይኹን ከም ዘለና ብምፍላጡ ኣብ ገዛና ኮይኑ ክሕግዘናን ኩሉ ነገር ክገብረልናን ቃል ኣትዩልና ገዛ ኸራይና ከፋፊሉ ናይ ኤሌክትሪክ መብራህቲ ንኽንረክብ ገይሩ ትምህርትና ከምህረና ጀመረ። ብድሕሪ እዚ ብመጠን ዋላ እንተኾነ ህይወትና ክልወጥ ጀመረ። ኣብ ከምዚ ዓይነት ኩነታት ኣዴና ካባና ብምፍላይ ኣቦና እውን ብሞት ምስኣና ብዝግበረልና በቲ ናይ ድርጅት ሓገዝን ብናይ ጎረባብትና ኣይዞኹም ባህላይነትን ንፅባሕ ተስፋ እናገበርና ሓዘናን ጸገምናን ክኢልና ምንባር ጀመርና። ጎረባብትና ዋላ እኳ መሊእዎም ብገንዘብ ይኹን ብንዋይ ወይ ብእኽሊ ወይ ብኻሊእ ቁሳቁስ ነገር የሓጉዙና እምበር ኣብ ጎንና ብምዃን ኣጀኹን ኢሎም የበራታትዑናን ዝውና ፍቕሪ እውን ጽቡቕ እዩ ነይሩ። ኩሉ ሰብ ከምቲ ዝበልናዮ ብገንዘብ ዋላ ተዘይሓገዘና ኣብ ገዝኦም ግን ማዕረ ምስ ደቁ ፍቕሪ ይውና ክንፃወት ይፈቕዱልናን ጽቡቕ ግዜ ክንሕልፍ ምስኦምን ጽቡቕ ግዜ ክንሕልፍ ምስኦምን ይገብሩና ነይሩ። ካልእ ይተረፍ ዓመት በዓል ክኸውን እንከሎ ቤንና ፀምዩና ክሓልፈ ይገብሩና። ካብቲ ሓደ ገዛ ናብቲ ሓደ ገዛ እናሰገርና እቲ ናይ በዓል ድባብ ክነሕልፎ ይገብሩና ነበር። ካብ ኩልን ላዕለ ግን ካብ ጎረባብትና ከዓ ኣሮን ንዓና ፍሉይ ፍቕሪ ኣለዎ። ናይ ምዉት ቆልዑ ስለ ዝኾንክን ሓደራ ኣለኒ ብምባል ጽቡቕ ናይ ሓው ፍቕሪ የርእየና። ኣብ ገዛና እናምሸየ እውን የረድአና ስለ ዝነበረ ንሕና እውን ልክዕ ከም ሓውና ብምቑፃር ከም ድላይና ምስኡ ንፃወት። ኣሮን ማለት ኣብ ዝኾነ ግዜ ሓዳርን ቆልዓን ዝነበረ እንትኾን ምስ በዓልቲ ገዝኡ ዝተፈጠረ ዘይምርድዳእ ተፈላለዮም በይኑ ዝነብር ብምዃኑ ከምቲ ዝንከባኸበና ኣነ እውን ናብ ገዝኡ እናኸድኩ ገዝኡ የፅርየሉ ቡና የፍልሐሉ። ሓደ መዓልቲ ግን ናብ ገዝኡ ፀዋዓኒ እሞ እንትኸድ ርእሱ ክሕፀብ ስለ ዝደለየ ማይ ንኸፍስሰሉ ይሓተን። ነቲ ማይ እናፍሰስኩ ምስ ተሓፀበ ክኸድ እንትብል ሻሃ ከም ዘፍልሐን ብሓደ ክንሰትን ክንዕልልን ሓትተን። ኣነ እውን ከም ዓብይ ሓወየ ዝቆፅሮ ነይረ። ስለ ዝፈትዎ እሺ ኢለ ኮፍ በልኩ። ነቲ ሻሂ ኣምፅኡ በዓል ቀድሐለይ እሞ ነቲ ሻሂ ሰተኹ። ነቲ ሻሂ እንትሰቲ ዝኾነ ዝፀዓዓነኒ ነገር ከም ዘሎ ይስምዓኒ። ቀስ ብቐስ እናፈሰስኩ ኩሉ ነገር እናደብዘዘኒ ንጎኒ ገጽ ውድቕ በልኩ። ብድሕሪኡ ዝኾነ ነገር ይፈልጦን ንክንደይ ሰዓት ዝኣክል ከም ዝፀናዕኹ እውን ዝፈልጣ ነገር ኣይነበረን። ቀስ ብቐስ ዓይነይ እንትኸፍት ኣብ ባይታ ወዲቐየ ንባዕለይ ዝረኸብክዎ ጎረባብቲ ከቢቦም ዝዘራረቡ ዘለዎ ይመስለኒ። ኣበይ ከም ዘለኹ ንኽርዳእ ሞከርኩ፣ ግን ከዓ ገና ስለዘይነቃሕኩን ስለዘይተባራበርኩን ግልፂ ክኾነለይ ኣይከኣለን። ኣብዚ መንጎ እዚ ዝኾኑ ሰባት ሓፍ ኣቢሎም ተሸኪሞም ናብ ገዛ ኣተውኒ። ቀስ ብቐስ ኣእምሮይን ቀልበይን እናተመለሰ እንትኸድ ካብ ዝደቀስክዎ ቅንዕ ኢለ ንኩሎም ጠመትክዎም። ናይ ጎረቤት ሰባት ከቢቦምኒ ብዓይኒ ሓዘን እናረኣዩ ከንፈሮም መጠለዩ። ሓፍተይ ሕቑፍ ኣቢላትኒ ወይ ሓፍተይ ፈታዊ መሲሉ በቐሪ ወጥቂዕና በለትኒ። መጀመርያ እንታይ ከም ትብል ዘረላ ኣይተረዳእንን ነይሩ። ድሓር ግን ቀስ ብቐስ ኩሉ ነገር እንትዝክር ቅድሚ ሰዓታት ምስ ኣሮን ከም ዝነበርኩ ዘከርኩ። ድሓር ብግልፂ እቲ ዝተፈጠረ ንኽትነግረኒ ንሓፍተይ ምስ ሓተትክዋ ኣደንዚዙ ከም ዝደፈረትን ነገረትኒ። ኣነ እውን ብጣዕሚ ሓዘንኩ። ሓታት ዝኾን ዘመድ ወገን ዘይብልና ርኡ
ከምኡ ከም ዝገበረ ስለ ዝተሰማዓኒ ብሓያል ነባዕኹ ዝበፅሓኒ ነገር እውን ሓሚመ ንሰለስተ መዓልቲ ዝኣክል ካብ ዓራት ከይተሳእኹ ኣሕለፍኩ ብድሕሪ እዚ ቀረባብተይ ሒዞምኒ ኣብ ልዕሊ ኣሮን ክሲ ክንከፍት ናብ ፖሊስ ጣብያ ሒዞም ንኸዱ ኣብኡ ግን ዝሃቡኒ መልሲ ተስፋ ዘቑርፅ እዩ ነይሩ ሽዑ ንምንታይ ዘይመላኸትክን ሕዚ ንሕዘሉ መረዳእታ ስለዘይብልና ናይ ሕክምና ወረቐት ክነምፅእ ነገሩኒ ኣነ እውን ንመመርመር ዝኾን እኹል ገንዘብ ስለዘይብልና በደለይ ግፍዐይን ንፈጣሪ ሂበ ስቕ በልኩ ኣሮን ኣብ ልዕለይ ብዝገበረ ፆታዊ መጥቃዕቲ ውዒሉ እንትሓደር ኣብ ጥዕናይ ፀገም እናምፀለይ ከደ ድንግልናይ ወሲዱ ምስ ደመይ እናሃለኹ ናብ ደገ ውፅኡ ስለ ዝደርበየኒ ሽዑ ካብ ታሕቲ እምኒ ርእሰይ ስለ ዝዋቕዓኒ ዘውድቕ ሕማም ሓዘኒ ንእሸይ ጭንቀት ነገር ተሰሚዕኒ እንትጭነቕ ኣብ ዝኾነ ይኹን የውድቐኒ ሕማመይ ከዓ እናገደደኒ ይኸድ እዚ ከምዚ ኢሉ እናሃለወ ሕማመይ ከይኣኽለኒ ጥንሲ ከም ዝሓስኩ ተነገረኒ ኣብቲ ወቕቲ ቆልዓ ብምዃነይ ናይ ወርሓዊ ፅግያት ዝመፀሉ ግዜ ስለ ዘይፈልጦ ዝነበርኩ ምንም ከይፈለጥኩ ናብ ናይ ነፍሰይ ምርጓድን ናይ ከብደይ ምውሳኽን ዝተረድኣ ጎረባብቲ ጥንስቲ ምዃነይ ነገራኒ ምንም ዝገብሮት ዘምፅኦን መፍትሕ ኣይነበረን ኣብ ሕማመይ ጥንሲ ተወሲኽዎ ህይወት ፀልሚትኒ ተስፋይ መንሚኑ ትምህርተይ ኣቋሪፀ ኣብ ገዛ ምውዓል ጀመርኩ መነባብረይ ብምምራር ዝተዓጀበ እሞ ኣብ ስቓይ ካብ ዝነብር ምንባር ዝተርፈኒ እናበልኩ ዝተወለድ ኩሉ መዓልትን ዝተጠነስ ኩሉ ምሸትን ክረግም ይብል ክሳብ መዓስ ኣብ ከምዚ ፀገምን ስቓይን ክነብር ይኽእል እናበልኩ ሞተይ ይናፍቕ ግን ከዓ ሞት እውን ፅቡቕ ዕድል ይመስል ረስዓኒ ናይ ሞት መላእኽቲ እውን ረስዑኒ ዝበልዖ ምግቢ ዝሰትዮ ማይ መርፁ ኮይኑ ሞተይ ተዘፋጥነለይ ይምነ ግን ከዓ ዝተመናኻዮ ቀልጢፉ እንዲ ዘይሰምር ክሰምረለይ ይከኣለን ካብ ኩሉ ዘሕዘነና ከዓ ናይቲ ዝወልዶ ቆልዓ ዕድል እዩ ከምዚ ኸማይ ኣቦ ዘይብሎ ኮይኑ እዩ ክዓቢ እዚ እንትሓስብ ከዓ ኣብ ማሕፀነይ ዘሎ ቆልዓ ማይ ኮይኑ ንክኸድ ይምነ ኣብዚ ሕዚ ሰዓት ኣብ ሓያል ፀገምን መዋጥርን ይርከብ እንታይ ክገብር ከም ዘለኒ ጨኒቑን ይርከብ ተስፋይ መኒኑ ዓርሰይ ከጥፍእ ኣብ ዝሓስበሉ እዋን እየ ዘለኹ ስለዚ ኣሕዋት እንታይ ክገብር ትመኽሩኒ ምኽርኹም ለግሱለይ